ንሓድሕዳዊ ምክብባር ዝወሃብ ኣስተምህሮ። ደራሲ ብእንግሊዝኛ ዶክተር ተስፋ ገብረመድህን፣ ምዕራባዊ ቪርጂንያ ዩኒቨርሲቲ፣ ናብ ትግርኛ ተርጓሚ መምህር ተኽለ ስብሃቱ ተስፉ። ኣኽብሮት ማለት ክብረት ንዝግብኦ ክብሪ ምሃብን ክብረትን ሓድነትን ኣብ ሰብ ማለት እዩ። ምክብባር እንተ ደኣ ኣልዩና፣ ንህይወት ካብኡ ንላዕሊ ዘገድስ ነገር የለን። ኣኽብሮት ብፍላይ በቶም ኣብ ህይወቶም ብዙሕ ተመክሮ ዝደለቡ ናይ ዕድመ ሰብ ጸጋ ወይ በቶም ንብዙሕ ዓመታት ኣብ ትምህርቲ ግዜኦም ዘሕለፉ ምሁራት ሰባት ግቡእ ክብሪ ረኺባ እያ። ምኽንያቱ ኣብ ጉዕዞ ህይወት ፍልጠት፣ ኣርሒቕካ ምሕሳብን ልቦናን ብብዙሕ ጻዕርን ብቐጻሊ ትምህርቲ ናይ ስነ ስርዓት ወይ ድማ ስነ ምግባር ዝርከብ እዩ። ንምክብባር ከም ሕያውነት ወይ ጽቡቕ ጠባይ ምኹስኳስ ማለት ንኹሉ ዕላማ፣ እምነት ወይ ተግባር ናይ ሰባት ናይ ግድን ክብሪ ይግብኦ እዩ ማለት ዘይኮነ፣ ንመሰረታዊ ክብሪ ናይ ደቂ ሰባት ንኻልኦት ክንፈልጠሎም ኣሎና ማለት እዩ። ዋላ እውን ዕላምኦምን ክብሩን ካብ ናትና ዝተፈለየ ወይ ምስ ናትና ዘይሰማማዕ እንተኾነ። ኣብ ማሕበረሰብና ወይ ሃይማኖታዊ ትካላትና ምክብባር ማለት ንኻልኦት ሰባት ግዳይ ናይ ጽልእን ቂምን ብምግባር ፈጠርቲ ናዕብን ህውከትን ከም ዝኾኑ ምግባር ማለት ኣይኮነን። ሓፈሻዊ ኣረኣእያ ናይ ምክብባር እምበኣር ኣብ መንጎና ሰላምን ስምምዕን ዘረጋግጽ ኮይኑ፣ ነፍሲ ወከፍ ሰብ ግዲኡ ከበርክት ወይ ናይ ምምሃር ድልየት እንተ ደኣ ኣልዩና እውን ክምህረና ትጽቢት ይግበር። እዛ ዕልውቲ ቤትና ጠባይና ዝህነጸሉ፣ ሚዛን ኣመለኻኽታና ዝቕረጸሉ መሰረታውን ዝበለጸትን ቤት ትምህርቲ እያ። ንመሰረታዊ ናይ ሞራል መትከልን ማሕበራዊ ጠባያትን ካብቲ ኣቋቑማ ናይ ሓንቲ ስድራ ቤት ካብ ወለድና ኢና እንመሃር። ኣኽብሮት ምስ ስነ ምግባር ሞራልን ብምትሕሓዝ ኣብ ቤትና እነማዕብሎ ትኽክለኛ ጠባይ እዩ። ሃብትና እንተጠፍአ ኣብ ዝኾነ ግዜ ዝትካእ ስለ ዝኾነ ብዙሕ እንኸስሮ የልቦን። ነቲ ብኣኽብሮት ዝግለጽ ጠባይና እንተጥፊእና ግን ኩሉ ነገር ከሲርና ማለት እዩ። ንኻልኦት ከነፍቅርን ከነኽብርን እንኽእል ንነብስና ከነፍቅርን ከነኽብርን ከሎና ጥራሕ ስለ ዝኾነ፣ ኣኽብሮት ንነብስና ከመይ ዝበለ ሞራል ከም ዘሎና ዝሕብር ክኸውን ከሎ፣ ኣኽብሮት ንኻልኦት ሰባት ግን ኩነታት ጠባይና ዝሕብር ብምዃኑ፣ ንዝኾነ ሰብ ምኽባር ልቦናን ክብርን ዝህብ ከም ዝኾነ ክንግንዘብ ይግባእ። እሙናት ኣዕሩኽ ክህልዉና ንደሊ እንተ ደኣ ኾይንና፣ ንኹሉ ሰብ ከነኽብር ይግባኣና። ምኽንያቱ ክብሪ ሰብ ዘይሕልዉ ሰባት ውሑዳት ኣዕሩኽትን ተሓባበርትን ይህልዎም። ካልኦት ሰባት እውን ከቕርብዎም ሕጉሳት ኣይኮኑን። እምበኣር ህይወትና ክንከብር ንደሊ እንተ ደኣ ኮይንና፣ ብዘይ ኣፈላላይ ናይ ዕድመን ዓሌትን ጾታ፣ ሃይማኖት ንኻልኦት ሰባት ከነኽብር ኣሎና። ነብሲ ወከፍ ሰብ ከም ሰብ መጠን ክኸብር ኣለዎ። ናቱ ወይ ናታ ፋይናንሳዊ ትሕዝቶ፣ ሃይማኖታዊ እምነትን ማሕበራዊ ምትእስሳርን ፖለቲካዊ ስነ ሓሳብን ብዘየገድስ ንኻልኦት ሰባት ከነኽብር ከሎና ንነብስና ነኽብር ኣሎና ማለት እዩ። ንነብስና እንተኽቢርና ስነ ስርዓት ከም ዝህልወና ይገብር። እቲ እነርእዮ ስነ ስርዓት ከኣ ናይ ካልኦት ሰባት ስምዒት ከም እንርዳእ ይገብረና። ዋላ ንዓና እውን ዝምልከት እንተዘይኮነ፣ ንኻልእ ሰብ ግን ኩሉ ነገር ማለት ስለ ዝኾነ፣ ናይ ካልኦት ሰባት ስምዒት ከነኽብር የድልየና። ኣኽብሮትና ንኻልእ ሰብ ብምርኣይን ብግልጺ ሓደ ኣገዳሲ ክፋል ኣብ ምህናጽ ጥቡቕ ውልቃዊ ዝምድና ዝሕግዝ ወሳኒ ተግባር ነርኢ ኣሎና ማለት እዩ። እዛ እትስዕብ ኣገዳሲት ሓጻር ታሪኽ ንፍረ ነገርን ኣድላይነትን ኣኽብሮት ንነብስኻን ንኻልኦትን እተዘንቱ ስለ ዝኾነት ተገዲስና ንከታተል። ሓደ ግዜ ሓደ ድኹም ሽማግለ ሰብኣይ ምስ ወዱን ሰበይቲ ወዱን ምስ ሓደ ወዲ 4 ዓመት ወዲ ወዱን ክነብር ከደ። ኣእዳው ናይቲ ሽማግለ ሰብኣይ ዘንቀጥቅጣ፣ ኣዒንቱ ጽልግልግ ዝብላ፣ ኣብ ኣሰጓጉምኡ ዘተዓናቕፍ ነበረ። እቶም ስድራ ቤት ኣብ ናይ ድራር ጠረጴዛ ብሓባር ይበልዑ ነበሩ። እንተኾነ እተን ዘንፈጥፍጣ ኣእዳውን ዘይርእያ ድኹማት ኣዒንትን ናይቲ ሽማግለ ኣብ መግቢ ሓቢርካ ምብላዕ ሽግር ፈጠራ። ዓይኒ ዓተር ካብ ማንክኡ ኣንከራርየን ናብ ምድሪ ቤት ወደቓ። ጸባ ዝሓዘ ኩባያ ምስ ኣልዓለ፣ እቲ ጸባ ናብቲ ጨርቂ መሸፈኒ ጠረጴዛ ፈሰሰ። ወዱ ነቲ ሽማግለን ሰበይቲ ወዱን ብሰንኪ እቲ ሽማግለ ሰብኣይ ዘጋጥም ርስሓትን ድብልቕልቕን ሓረቑ። ስለዚ ወዱ ብዛዕባ ኣቦይ ሓደ ነገር ክንገብር ኣሎና በለ። ብብዝሒ ዝፈሰሰ ጸባን ብርቱዕ ድምጺ ዝህብ ኣበላልዕኡን ናይ ምድሪ ቤት ዝወደቐ ምግብን ቀሊል ኣይኮነን ብማለት እቶም ሰብኣይን ሰበይትን ሓንቲ ንእሽቶ ጠረጴዛ ኣብ ኩርናዕ ናይቲ መግቢ ዝብልዖ ክፍሊ ኣዳለዉ። እቲ ኣባሓጎ ንበይኑ ኣብታ ንእሽቶ ጠረጴዛ እናተመገበ፣ እቶም ዝተረፉ ስድራ ቤት ግን ኣብቲ ናይ ስድራ ቤት መብልዒ ጠረጴዛ እናተሓጎሱ ብሓባር ይምገቡ ነበሩ። እቲ ኣባሓጎ በብግዜኡ ገለ ክልተ ሸሓኒ ሰይሩ ስለ ዝነበረ፣ ብድሕርዚ መግቡ ኣብ ዕንጨይቲ ዝተሰርሐ ዕሙቕ ዝበለ ሸሓኒ፣ ከም ሒላብ ማለት እዩ፣ ይምገብ ነበረ። እቶም ስድራ ቤት ናብቲ ኣባሓጎ ገጾም ቁሊሕ እንተበሉ፣ ሓደ ሓደ ግዜ ንበይኑ ኮፍ ኢሉ ክነብዕ ይረአ። ገለ ፋርኬታ ወይ መግቢ እንተውደቐ፣ እቶም ሰብኣይን ሰበይትን ኣብኡ ዘውጽእዎ ዝነበሩ መሪር ቃላት ሓውሲ ተግሳጽ ወይ ኩራ ነበረ። ነዚ ኩሉ ተግባር ናይቶም ሰብኣይን ሰበይትን እቲ ወዲ 4 ዓመት ሕጻን ብጽሞና ይዕዘብ ነበረ። ሓደ ምሸት ቅድሚ ድራር እቲ ኣቦ ነቲ ሕጻን ወዱ ኣብ ምድሪ ቤት ኮፍ ኢሉ ብስብርባር ዕንጨይቲ ኳሕኳሕ ክብል ከሎ ተዓዘቦ እሞ ብልኡም ቃላት እንታይ ይገብር ከም ዘሎ ሓተቶ። እቲ ሕጻን ድማ ከምቲ ናይ ኣቦኡ ልስልስ ብዝበሉ ቃላት፣ "ኦ፣ ንእሽቶ ሸሓኒ እየ ዘዳሉ ዘለኹ። ኣነ ምስ ዓበኹ ንዓኻን ንማማን መብልዒ ዝኾናኹም" ኢሉ ብምምላሽ ፍሽኽ ኢሉ ስርሑ ናብ ምቕጻል ከደ። ቃላት ናይቲ ሕጻን ነቶም ወለዲ ኣዝዩ ስለ ዝተሰምዖም ክዛረቡ ኣይከኣሉን። በቲ ዝተሰምዖም ናይ ሕልና ወቐሳ ንብዓቶም ከም ውሕጅ ብምዕጉርቶም ወረር ኢሉ ወረደ። ክዛረቡ እኳ እንተዘይከኣሉ፣ ክልቲኦም እንታይ ከም ዝግበር ፈለጡ። እቲ ሰብኣይ ንናይ ኣቦኡ ኣእዳው ብምሓዝ ቀስ ኢሉ መሪሑ ኣብታ ናይ ስድራ ቤት ጠረጴዛ ኣቐመጦ። ዝተረፈት ዕድመ ህይወቱ ድማ እቲ ኣባሓጎ ኣብታ ናይ ስድራ ቤት ጠረጴዛ እናተመገበ ሓለፈ። ካብዚ ንደሓር ሰብኣይ ይኹን ሰበይቱ ብዛዕባቲ ዝወድቕ ፋርኬታ፣ ዝፈስስ ጸባ ይኹን ዝበላሹ ጨርቂ ጠረጴዛ ብዙሕ ምግዳስ ኣይነበሮምን። እምበኣር፣ ካብዛ ሓጻር ታሪኽ እዚኣ እንመሃሮ ፍረ ነገር ወይ ስነ ምግባር፣ ሓደ ሰብ ዝዘርኦ ከም ዝዓጽድ ወይ ከም ዝሓፍስ እዩ። ምስ ወለድና ዘሎና ዝምድና ወይ ርክብ ብዘየገድስ፣ ወለድና ብህይወት ካባና ምስ ተፈልዩ ጥራሕ ኢና ኩሉ ግዜ እንናፍቖም። ነቲ ጽቡቕ ተግባራቶምን ልቦናኦምን ልዑል ዋጋ ብምሃብ ኩሉ ግዜ ብኣኽብሮት ንዝክሮም። እምበኣር ንደቅና ኩሉ ግዜ ነኽብሮምን ንከናኸኖምን እንተ ደኣ ኮይንና፣ ንሳቶም እውን ብግዲኦም ከምቲ ኣብ ታሪኽ ናይቲ ሽማግለ ሰብኣይ ዝረኣናዮ፣ ምስ ኣረግናን ምስ ደኸምናን ከኽብሩናን ክከናኸኑናን እዮም። ኢድ ሸናሒት ጸናሒት ስለ ዝኾነ። ልክዕ እዩ፣ ፍልጠት እንተ ደኣ ሰኒቕና፣ ሞያዊ ብቕዓት ንምውሓስ ዕድል ይህበና። ብተዛማዲ፣ ጽቡቕ ጠባይ እንተ ደኣ መስሪትና ናይ ምክብባር ጠባይ ከነማዕብል ዕድል ይህበና። ናይ ጥንቲ ወለድና ጽቡቕ ሞራል ወይ ስነ ስርዓት ነይርዎም እዩ። ምኽንያቱ ዝነኣድ ጥበብ ወይ ብልሓት ስለ ዝነበሮም። እንተኾነ ነቲ ካብ ወለድና ዝወረስናዮ ዝነኣድ ናይ ሞራልን ስነ ስርዓትን ጥቕሚ ኣብ ኤርትራ ባና ክበጽሕ በብቑሩብ ክሃስስ ወይ ድማ ከንቆልቁል ጀሚሩ። ምኽንያቱ ገለ ውልቀ ሰባት ነቶም ብዕድመ ዝደፍኡ ወለዲ ኣብ ክንዲ ብትሕትናን ብኣኽብሮትን ኣጸዋውዓ ኣንቱም ኣቦይ፣ ኣትን ኣደይ ምባል ቁንጭል ኣቢልካ ኣታ ሰብኣይ፣ ኣቲ ሰበይቲ ኢሎም ብምጽዋዕ ከሕስርዎምን ከናሽውዎምን ስለ ዝጀመሩ። ንሕና እቶም ኣብ ወጻኢ እንነብር ዘሎና እውን ነቲ ካብ ሽማግለታትና ዝወረስናዮ ዝነኣድ ሞራልን ጽቡቕ ስነ ምግባርን ንኽብረዝ ኣብ ምቅልጣፉ ሓገዚ ተራ ተጻዊትና ኢና። ምኽንያቱ ኣብ ወጻኢ መጺና ነቶም ካባና ዝተፈልየ ባህላዊ ተመክሮታትን ጽልዋታቶምን ስለ ዝተጠቐምና፣ ሶሪ፣ ኩሎም እቶም ናይ ቅኑዕ ሞራል ክብርታትን ዝነኣዱ ጠባይ ተመክሮታትን ካብ ወለድና ዝተማሃርናዮም ናብ መንእሰያት ተካእትና ካብ ምትሕልላፍ ብርግጽ ፈሺልና ኢና። ምኽንያቱ ምክብባር ንጽቡቕ ተግባር ኣዝዩ ዝነኣድ ምዃኑ ክንርድኦ ኣይከኣልናን። ምናልባት ብምስትብሃል ትዕዝብቲ ኣይንወስደሉን ንኸውን እምበር፣ ኩሉ እቲ ኣብ ርእሲ ካልእ ሰብ እንገብሮ ሕማቕ ተግባራት ተመሊሱ ንዓና እዩ ዘሕስረና። እቲ ኣብ ህይወትና ንነዊሕ ግዜ ዘዋህለልናዮ እከይ ተግባራት እናጸንሐ እዩ ዝርብሸና። ኣብ መጨረሽትኡ ኸኣ ናብ ሓደ ኣጸያፊ ፍጡር ኣብ ዓለም ይልውጠና። እምበኣር ነዚ ኣብ ወጻኢ ዝነብር ሕብረተሰብና ዘርእዮ ዘሎ ናይ ሞራል ውድቀት ወይ ድማ ፍዘት ንምብርባር ምንቅስቓስ ዘድልየና ይመስል። መናድቕ ናይ ባህላዊ ውርሻናን ልምዳዊ ተመክሮታትናን ብዘይ ተደለይቲ ለውጥታት ኣብ ጠባያታትና ተሰባቢሮም እዮም። ፋሕ ብትን ዝኣተዎ ማሕበረሰብ፣ ዝተፈናጨሉ ሃይማኖታዊ ትካላትን ዝተበታተኑ ስድራ ቤታትን ኣለዉና። ሕብረተሰብና ብዘሕዝን ኩነታት ይከፋፈል ከም ዘሎ ዘረድኣና ናይ ሰብኣይን ሰበይትን ፍትሕን ውላድ ካብ ወለዶም ምፍልላይን ልሙድ ተርእዮ ኮይኑ ኣሎ። ገለ ካብ ደቅና እውን ኣንፈቶም ስሒቶም ካብ ትምህርቶም ብምቁራጽ ሸቀጥቲ ሓሽሽን ኣባላት ናይ ገበነኛታት ጉጅለ ጋንግስ ኮይኖም ዝረኣዩ ውሑዳት ኣይኮኑን። ንሕናን ደቅናን ዘጋጥመና ዘሎ ሽግር ምኽንያት ማሕበረሰብናን ሃይማኖታዊ ትካላትናን በቲ መርዛም ፖለቲካ ዝተለኽፉን ዝተመረዙን ብምዃኖም፣ ከም ውጽኢት ናቱ ኸኣ ኣብ ሓደ ክጥርንፉናን ነንሕድሕድና ከም እንተሓጋገዝ ክገብሩናን ኣይከኣሉን። ፖለቲካ እቲ ሓቀኛ ትርጉሙ ናይቲ ቃል ቅኑዕን ሰላማውን እዩ። ብዘተኣማምን ብጥንቃቐን እንተ ደኣ ተሰሪሑሉ እውን ገስጋሲ ክኸውን ዝኽእል እዩ። ኣብ ኩነታትና ግን እቲ ሽግር ዝኸውን ዘሎ ንፖለቲካዊ ብሕጋዊ መንገድን ትኽክለኛ መዋቕሩን ተረዲእና ኣይንምኮረን ኢና። ብስም ፖለቲካ ዘይተደለይቲ ሕማቕ ስጉምትታት ይውሰዱ። ከም ሳዕቤኑ ኸኣ ኣብ ብዙሕ ህልዊ ዛዕባታት ናይዞም ኣብ ወጻኢ ዘሎና ኤርትራውያን ፖለቲካ ዝለዓለ ቦታ ወይ መድረኽ ሒዙ ይርከብ። ኣብ ብዙሕ ኣብነታት ዝተሓላለኸን ዝተዓመጸን ብምዃኑ፣ ከም ሓደ ምሕረት ዘይብሉ ቀታሊ ሕማም መንሽሮ ኮይኑ ኣሎ። ሕማም መንሽሮ ሓደ ግዜ እዩ ዝቐትል። እዚ ኣባና ወሪዱ ዘሎ ረሳሕ ፖለቲካ ግን መዓልታዊ እዩ ዝቐትል። ስለዚ ነዚ ኣብ ሕብረተሰብና ዝደሚ ዘሎ ጠጠው ከነብሎ ኣሎና። ምኽንያቱ እዚ ዝቕጽል ዘሎ ሕማቕ ሳዕቤናት ናይ ፖለቲካና ኣብ ወጻኢ ንዘሎና ኤርትራውያን ኣብ ስድራ ቤታት ይኹን ኣብ ውልቀ ሰባት ደረጃ ቀታሊ ተመክሮ ኮይኑ ኣሎ። እምበኣር እዛ እትስዕብ ታሪኽ ናይ ደማስን ደባስን ብልክዕ ከም ኣብነት ናይ ሕማቕ ተግባርና፣ ማለት ነዞም ኣብ ወጻኢ እንነብር ሕብረተሰብና ዘሎ ኩነታት ፖለቲካ ስለ እትገልጽ ብምስትውዓል ንከታተል። ደማስን ደባስን ንነዊሕ ግዜ ጥቡቕ ዕርክነት ነበሮም። ኣብ ኤርትራ ኣብ ካልኣይ ደረጃ ሓቢሮም ምስ ተማህሩ፣ ናብ ኣመሪካ እውን ብሓደ መጺኦም ብሓደ ዑቕባ ረኺቦም፣ ኣብ ሓደ ከተማ ከም ጎረባብቲ ይነብሩ ነይሮም። ክልቲኦም ዓበይቲ ስድራ ቤት ማለት ደማስ ምስ በዓልቲ ቤቱ ሽዱሽተ ቆልዑ፣ ደባስ ድማ ምስ በዓልቲ ቤቱ ሓሙሽተ ቆልዑ ነይሮሞም። ደማስን ደባስን መራሕቲ ታክሲ ክኾኑ ከለዉ፣ ኣንስቶም ሓቢረን ኣብ ናይ ጽጉማት መናበይ ቤት ይሰርሓ። ደቆም ኣዝዮም ዝፋቐሩ ኣዕሩኽ ብምዃኖም፣ ባምቡላታትን ናይ መጻወቲ ቪድዮታትን እናተማቐሉ፣ እናተለዋወጡ፣ ናብ ሓደ ቤት ትምህርቲ እናተመላለሱ፣ ኣብ ሓደ ዓይነት ስፖርት ወይ ምውስዋስ ኣካላት እናሰርሑ፣ ናይ ሓባር ኣዕሩኽቲ እናሃለውዎም ሓቢሮም እዮም ዓብዮም። እዞም ክልተ ስድራ ቤታት ዋላ እኳ ኣብ ዝተፈላለያ ክልተ ገዛውቲ ይንበሩ እምበር፣ ዳርጋ ከም ሓደ ዓብዪ ስድራ ቤት እዮም ነይሮም። ዝኾነ ይኹን ማሕበራዊ ምንቅስቓሳት ከም ናይ ዙረት ማለት ምኻድ ወይ ናብ ኤርትራ ምብጻሕ ከም ሓደ ስድራ ቤት መጠን ሓቢሮም እዮም ዝጓዓዙ ነይሮም። ደማስን ደባስን ኣብ ናይ ቡን ዕረፍቶም ኣብ ስታርባክስ እናተራኸቡ መዓልታዊ ብዛዕባ ደቆም፣ ስድራ ቤቶም፣ ቤተ ክርስቲያን፣ ብፍላይ ድማ ብዛዕባ ፖለቲካ የዕልሉ ነይሮም። ብዛዕባ ፖለቲካ ዝርርብ ኣብ ዝጀመረሉ ግዜ ዝለዓል ርሱን ክትዕ ኣብ መንጎኦም ክሃድእ ዘይክእል ቅርሕንቲ ስለ ዝተፈጥረ፣ እቲ ዘይጥዑይን ዘሕርቕን ዝምድና ቀስ ብቐስ ኣብዞም ክልተ ሕሙማት ኣራእስ ስድራ ቤታት ይጽልእን ቅርሕንትን ከም ዝምዕብል ኮነ። ድሕሪ ቁሩብ ግዜ ብሰንኪ'ቲ ዘጋጠመ ናይ ፖለቲካ ዘይምስምማዕ፣ እቲ ብቐጻሊ ዝራኸብዎ ዝነበሩ ናይ ግዜ ቡን ዕረፍቶም ኣቋረጸ። ደማስ ናይቶም ደገፍቲ መንግስቲ እዮም ዝበሃሉ ጉጅለ ኣባል ምዃን ከፍልጥ ከሎ፣ ደባስ ድማ ናይቶም ተቓወምቲ ዝበሃሉ ጉጅለ ኣባል ኮነ። ከም ሕማቕ ዕድል፣ እቲ ንነዊሕ ዝጸንሐ ዕርክነቶም ብዘሕዝን ኩነታት ኣብ ሓደጋ ስለ ዝወደቐ፣ ነንሕድሕዶም ከም ተጻላእቲ ክረኣኣዩ ጀመሩ። እቲ ዘሕዝን፣ ነንሕድሕዶም ተጸዋዊሮም ክከባበሩ ዘይምኽኣሎም እዩ። ከም ኣጋጣሚ ኣብ ናይ ክልቲኦም ኣዕሩኽ ገዛ እንተተራኸቡ እውን ሰላም ክበሃሃሉ ፍቓደኛታት ኣይኮኑን። ናይ ክልቲኦም ኣንስትን ደቆምን ኣብ ዝኾነ ቦታን ግዜን ዋላ እውን ምስቶም ናይ ቀደም ኣዕሩኽቶም ማሕበራዊ ርክብ ከይገብሩን ከይተሓባበሩን ብክልቲኦም ሰብኡት ደማስን ደባስን ጽኑዕ ናይ መጠንቀቕታ ተገይሩሎም እዩ። ኣብ መንጎ እዞም ንጹሃት ስድራ ቤት ከምዚ ዝበለ ዘይምቹእን እከይን ኩነታት ክፍጠር ዘሕፍር እዩ። ብተወሳኺ፣ ብምኽንያት ፖለቲካ ኣብ ህይወት ደቅና ዝንዛሕ ሕማቕ ሳዕቤናት ክንዕዘብ ልሙድ ተርእዮ ኮይኑ ኣሎ። ደሃብ ጓል ኣቶ ደማስን ደጀን ወዲ ኣቶ ደባስን ኣብ ካልኣይ ደረጃ እናተማሃሩ ተሓጻጽዮም ነይሮም። እቲ ሕጸ ካብ መሰረቱ ብናይ ክልቲኦም ወለዲ ምትብባዕ ዝተደገፈ እዩ ነይሩ። ፖለቲካዊ ምፍልላይ ናይ ደማስን ደባስን ዝጀመረሉ፣ ደሃብን ደጀንን ናይ ኮሌጅ ቀዳማይ ዲግሪ ትምህርቶም ኣብ ዝፈጸምሉ ግዜ እዩ። እቲ ዘገርም፣ እዞም ርእሲ ሓሰማ ዝኾኑ ክልተ ወለዲ ብሰንኪ ናይ ገዛእ ርእሶም ፖለቲካዊ ፍልልይ ናይዞም መንእሰያት ደቆም ሕጸ ክብትንዎ እኳ እንተደለዩ፣ ደሃብን ደጀንን ብዘይ ፍቓድ ወለዶም ኣብ ሓደ ርሕቕ ዝበለ ከተማ ከይዶም ብቤት ፍርዲ ቃል ኪዳኖም ኣሰሩ። ንወለዶም ዝበልዎም ከኣ፣ ፖለቲካኹም ናይ ርእስኹም ጉዳይ እዩ፣ መርዓና ከኣ ንዓና ጥራሕ እዩ ዝምልከት ጉዳይና እዩ። ከም ወለድና መጠን ንፈትወኩምን ነኽብረኩምን፣ ነቲ ኣብ መንጎኹም ዘሎ ናይ ፖለቲካ ፍልልይ ኣተሓሕዛ ግን ንኽልተ ንጹሃት ስድራ ቤታት ዝበታትን ስለ ዝኾነ ኣይነኽብሮን ኢና። ይኹን እምበር፣ ተስፋ ንገብር ሓደ ግዜ ናብ ርህራሄ ዘለዎ ስምዒት ተመሊስኩም ክትረዳድኡ። ደሃብን ደጀንን ኣብዚ ግዜ እዚ ኣዳምን ኣድያምን ዝተባህሉ ክልተ ምጩዋት ቆልዑ ኣለዎም። እዞም መጻምዲ ካብ ስድራኦም ብዙሕ ርሑቕ ስለ ዘይኮነ ኣብ ሓደ ዓቢ ከተማ ሓቢሮም ይነብሩን ይሰርሑን ኣለዉ። ሓደ ግዜ ናይ ክልቲኦም እናሓጎታት ንደቂ ደቅን ንምብጻሕ ናይ በዓላት ፌስታታትን ማለት ዕለተ ልደቶም ዝኸውን ህያባት ሒዘናሎም ይመጻ። ኣዳምን ኣድያምን ግን ዘሰቅቕ ተመክሮ ካብ ወለዶም ስለ ዝተማህሩ ምስ ዓበዩ ናይ ዝኾነት ሃገር ፖለቲካ ክሰምዑን ከንብቡን ዝግደሱ ኣይነበሩን። ስለዚ ከም ጽቡቕ ኣጋጣሚ ደሃብን ደጀንን ኣንጻር እቲ ዘይረብሕ ኣተሓሳስባ ናይ ወለዶም ጸኒዖም ብምምካት ኣብ ሸቶኦም ክበጽሑ ክኢሎም። ይኹን እምበር ደቅና ገና ነቲ መናድቕ ናይ ጭካኔን ድንቁርናን ናይ ወለዶም ክሰብርዎ ኣይከኣሉን። ሓደ ካብቲ ትርጉም ዘይብሉ ናይ ድንቁርና ስራሕ ኣብ ወለዲ እንዕዘቦ ገለ ካብ ደቅና ሓንቲ ኤርትራዊት ጓል ኣውራጅኦም እንተዘይኮይና ወይ ወለዶም ሓደ ፖለቲካዊ መርገጽ እንተዘይኣልይዎም ክማርዓው ኣይፈቕዱሎምን። ብኻልእ ኣዘራርባ ንሕና ኣብ መንጎ ስድራ ቤታትን ኣብ መንጎ ውልቀ ሰባትን ኣብ ወጻኢ ንዘሎ ሕብረተሰብና ብቑዕ ንዘይኮነ ምኽንያት ናይ ግርጭትን ፖለቲካዊ ፍልልያትን ብዘይ ብረት ሲቪላዊ ኲናት ንምብራዕ ዝኣወጅና ንመስል። ፖለቲካ ኣብ ናይ ኤርትራ ኦርቶዶክስ ተዋህዶ ኣብያተ ክርስቲያናት ንምቁጽጻር ብዝግበር ውጥን ንጥፈታት ናይ ምእመናን ንምቁጽጻር ኣዕናዊ ስጉምትታት ወሲዱ እዩ። ኩልና ከም እንፈልጦ ናይ ኤርትራ ኦርቶዶክስ ተዋህዶ ኣብያተ ክርስቲያናት ኣብ ወጻኢ ሃገራት ዘለዋ ኣብ ክልተ ሃገረ ስብከታት ተኸፊለን ኣለዋ። ሓደ ጉጅለ ናይተን ኣብ ኣብያተ ክርስቲያናት ሓደ ዳዮስስ ንዕላማ መንግስቲ ደጋፊ ክኸውን ከሎ፣ እቲ ካልኣይ ጉጅለ ናይ ኣብያተ ክርስቲያናት ካልኣይ ዳዮስስ ማለት እዩ፣ ንምፍራስ ቀኖና ሕጊ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ማለት ናይ ብፁዕ ወቅዱስ ፓትርያርክ እንጦንዮስ ካብ መዓርጎም ብዘይ ሕጊ ምውራድ ንዝተወስደ ውሳኔ ዝቃወም ኣካል እዩ። እምበኣር ምፍንጫል ኣብያተ ክርስቲያናት ኣብ ስድራ ቤታት ኤርትራ ዘኸትሎ ዘሎ ሕማቕ ሳዕቤን ካብዚ ሓጺር ታሪኽ ናይ ወዳጀን ወረጃን ንከታተል። ወዳጀን ወረጃን እተባህሉ ሰብኣይን ሰበይትን ኮይኖም ምስ ሓሙሽተ ኣባጽሕ ደቆም ኣርባዕተ ደቂ ደቆምን ብሓባር ን40 ዓመታት ነበሩ። ወዳጀን ወረጃን ኣብ ሓደ ናይ ኤርትራ ኦርቶዶክስ ቤተ ክርስቲያን ማለት ቅድሚ ኣብ ክልተ ምፍንጫለን ሓቢሮም ይመላለሱ ነይሮም። ወዳጀን ወረጃን ቅድሚ እቲ ናብ ቤተ ክርስቲያን ዝኣተወ ፖለቲካ ጽቡቕ ምርድዳእ ስለ ዝነበሮም ብኣዕሩኽቶምን ቤተሰቦምን ኣዝዮም ዝተኸብሩን ዝተፈትዉን ነበሩ። ቅድሚ ውሑድ ዓመታት ግን ወዳጀ ምስቶም ኣንጻር ምግሃስ ቀኖና ቤተ ክርስቲያን ጠጠው ዝበሉ ኣብያተ ክርስቲያናት ከምልኽ ክመላለስ ወሰነ። ወረጃ ድማ ኣብተን ደገፍቲ ውሳኔ መንግስቲ ናይ ምግሃስ ቀኖና ዝኾና ኣብያተ ክርስቲያናት ንኽትመላለስ ወይ ከተምልኽ ወሰነት። ምፍንጫል ቤተ ክርስቲያን ዘምጽኦ ሰበብ ወዳጀን ወረጃን ብዕርቂ ክፍታሕ ኣብ ዘይክእለሉ ፍልልይ ዘይምስምማዕን ኩነታት ተፈጥረ። ኣብዚ ህሞት እዚ ኣብ መንጎ ሰብኣይን ሰበይትን ምክብባር ስለ ዘየለ ሓደ ናይ ጽልኢ ኩነት ናብ ካልእ ናይ ጽልኢ ኩነት እናማዕበለ ዘይምርድዳኦም ናብ ዝለዓለ ደረጃ ብምኻዱ ነዊሕ ከይሰጎመ ኩነታት ቃል ኪዳኖም ኣብ ሽግር ወደቐ። እዞም መጻምዲ እዚኦም ተዳናጊሮም ወይ ካብ ግጉይ እምነት ንምድሓን ንቃል ኪዳኖም ኣብ ከምዚ ዝበለ ከቢድ ሓደጋ ከውድቕዎ ብምኽኣሎም ኣብ መጨረሻ ቃል ኪዳኖም ብፍትሕ ክድምደም ወሰኑ። ኣብተን ክልተ ኣብያተ ክርስቲያናት ዝነብሩ ምእመናንን ካህናትን ነቲ ቃል ኪዳን ናብ ንቡር ንምምላሱን ኣብ መንጎ ወዳጅን ወረጃን ሰላምን ስምምዕን ክፍጠረሉ ዝኽእለሉ ጉዳይ ንምግባር ብመንጎኘት ጻዕሮም ከካይዱ ኣይከኣሉን። ደቆም ግን ነቦኦምን ነዲኦምን ኣቀራሪቦም ብሓደ ሓቢሮም ብሰላም ንሓዋሩ ክነብሩ ዝከኣሎም ፈቲኖም እዮም። እንተኾነ እቶም ክልተ ወለዲ ኣዝዮም ደረቓት ስለ ዝነበሩ ንደቆም ክሰምዕዎም ኣይከኣሉን። ቁም ነገርን ዕላማን ናይ ናብ ቤተ ክርስቲያን ምኻድ ተነጺጉ ወይ ተረሲዑ ወይ ድማ ነዞም ተረርቲ ርእሲ ክልተ ወለዲ ትርጉም ዘይህቦም ብላሽ እዩ ነይሩ ማለት እዩ። ብኻልእ ኣዘራርባ ፖለቲካ ንትምህርቲ ወንጌል ዓብሊሉን ስዒሩን ማለት እዩ። ንደቆም ዘሕርቕን ትጽቢት ዘይተገብረሉን ውሳነ እምበኣር ወዳጅን ወረጃን ኣብ ሽምግልናኦም ተፈላልዮም ነበሩ። ስለዚ ታሪኽ ናይ ወዳጀን ወረጃን ከምኡውን ታሪኽ ናይ ድማስን ደባስን ነዞም ኣብ ስደት ዘሎና ኤርትራውያን ብርቂ ወይ ድማ ፍሉይ ነገር ኣይኮነን። ከምዚ ዝበለ ኣሰቃቕን ጽዩፍን ኩነታት ኣብ ብዙሓት ኣብ ስደት ዘለዋ ስድራ ቤታት ኤርትራ ከጋጥም ክንዕዘብ ዘሕዝን እዩ። ምክብባር ኣዝዩ ጠቓሚ ነገር እዩ። ምኽንያቱ ሓደ ሰብ ንኻልእ ሰብ ከኽብር ስለ ዝረአ፣ ከምኡውን ውልቃዊ መሰልን ክብርን ናይቲ ሰብ ከም ሰብ መጠን ስለ እትዕቅበሉ፣ ምክብባር መብዝሕትኡ ግዜ ስምምዕ ዘለዎ ቤትን ሰላም ዝሰፈኖ ማሕበራዊ ኣከባብን ንኽምዕብል ንውሕ ዝበለ ግዜ ዘድልዮ እዩ። ስለዚ ኣብቶም ሓድሕዳዊ ምክብባር ዘለዎም ውልቀ ሰባት ዘሎ ርክብ ንጹርን ቅኑዕን ክኸውን ኣለዎ። ምእንቲ ሓድነትን ጸጥታን ናይ ሓበራዊ ዝምድንኦም ክድልድል። መብዝሕትኡ ግዜ ኣኽብሮት ዝወሃብ ነቶም ዝግብኦም ሰባት እኳ እንተኾነ፣ ዋላ ነቶም ዘይግብኦም ሰባት እውን ኣኽብሮት ከነርእዮም ኣለና። እዚ ካብቲ ነጸብራቕ ናይ ጠባዮም ወይ ድማ ኣቀራርብኦም ዘይኮነ፣ ካብ ነጸብራቕ ጠባይና ወይ ድማ ኣቀራርባና ዝብገስ ክኸውን ኣለዎ። ንሕና ካብ ዝተፈላለዩ ብሄራት፣ ማለት ብዙሕ ዝተፈላለዩ ባህልታት፣ ቋንቋታት፣ ዓሌታት፣ ሃይማኖታዊ ድሕረ ባይታ ዘሎና ዝመጻእና ኢና። ናይ ከምዚ ዓይነት ፍልልይ ከኣ እዩ ንኹሉ ህይወታትና ኣገዳስን በዳህን ክገብሮ ዝኽእል። እዚ ግን ንዘሎና ማሕበራውን ፖለቲካውን ፍልልያትና ኣወጊድና ኣብ መንጎና ምክብባር ምስ ዝህሉ ጥራሕ እዩ። ማሕበራዊ ዝምድናታት ከም ውልቃዊ ዕርክነትን ንቤተ ክርስቲያን ዝምልከቱ ጉዳያትን ከምቲ ኣብ ደማስን ደባስን ከምኡውን ኣብ መንጎ ወዳጀን ወረጃን ዘጋጠመ ፖለቲካዊ ኩነታት ብውልቀ ሰባት ደረጃ ግደ ክህልዎ የብሉን። ነንሕድሕድና እንተ ደኣ ተኸባቢርና፣ ከም ኣዕሩኽ ቤተሰብን ተሓቋቒፍና፣ ቀጻሊ ዝኾነ ማሕበረሰብ፣ ሰላም ዝሰፈኖም ሃይማኖታዊ ትካላትን ነቕ ዘይብሉ ስድራ ቤታትን ከነቋቑም ምኽኣልና ኔርና። ብልክዕ ክንዝክሮ ዝግብኣና፣ ንሓበራዊ ምርድዳእና፣ ንሓበራዊ መፍትሒ ሽግርና፣ ንሓበራዊ ብድሆታትና እቲ ቀንዲ መሰረቱ ሓድሕዳዊ ምክብባርና ምዃኑ ክንርዳእ ይግባእ። ሓደ ካብቲ መሰረታዊ ትምህርቲ ኣብ ግዜ ንእስነትና ካብ ወለድና ዝቐሰምናዮ፣ ማለት ካብቶም ቅድሜና ኣብ እምነቶም ጸኒዖም ብፍርሃት ኣምላኽ እናተመርሑ ርጉእ ናይ ሰላም ጉዕዞ ዘሕለፉ ሽማግለታትና ዝተምሃርናዮ፣ ክብርን ሓድነትን ናይ ሰባት እናሓለና ንቕድሚት ሓቢርና ክንስጉም እዩ። ልቦናኦም ዘዘኻኽረና ቅድሚ ሰብ ምዃን ፍጡር ሰብ ምዃን ባርኾት ምዃኑ እዩ። ብተዛማዲ ሓደ መዓልቲ ንሕና እውን ካብቲ ንሕና እንግምቶ ኣብ ዝሓጸረ እዋን ክንሽምግል ምዃንና ፈሊጥና፣ ነቲ ካብ ወለድና ዝተማሃርናዮ ኩሉ ንተካእቲ መንእሰያት ደቅና ክንምህሮም ኣሎና። ደቅና ብዛዕባ ናይ ስነ ምግባር መሰረታዊ ሕጊ ወይ እምነት፣ ብዛዕባ ናይ ስነ ሞራል ክብሪ፣ ንነብስኻን ንኻልኦትን ብኸመይ ኣኽብሮት ተርኢ ክፈልጡ ኣባና ስለ ዝምርኮሱ ወይ ትጽቢቶም ካባና ስለ ዝኾነ ክንምህሮም ኣሎና። ንሕና ኩልና ዝተፈላለና እኳ እንተኾንና፣ ኣብ መወዳእታ ግን ኩልና ኣሕዋትን ኣሓትን ኤርትራውያን ስለ ዝኾንና ክንሰማማዕን ክንከባበርን ይግብኣና። ነንሓድሕድና እንተዘይተኸባቢርና ዋላ ሓደ ዘኽብረና ስለ ዘይብልና፣ ስለዚ ምእንቲ ክብሪ ክንረክብ ከነኽብር ኣሎና። ስለዚ ጽቡቕ ተግባር ከኣ ካብ ልዑል ኣምላኽ ጸጋ ዝህበና እዩ። የቐንየለይ።